መንጢሎምና ክንምንጥለኩም ኢና። ኣርባዕተ ነጥቢ። እፈልጥ እየ ዝበለፅ ሕነ ምፍዳይ ሕድገት ምዃኑ፣ ግን ኣብዚኣ ሕድገት ትበሃል የላን። ሕነና ንፈደየሉ ግዜ ኣኺሉ እዩ። ኣንቲ ከተፈራርሓኒ ሰብ ክሰደልኪ ኣብ ገዛኺ። ዋይ ጋንጊስተር ማዕረይ ስንበይና እያ። ሰላም ሰላም፣ ደሕና ዲኹም? ከመይ ትጸንሑ? ቅዱስ እያ ተመሊሰ መጺአ እኒአኹ። ናሎማንቲ ዘለኹም ካብ ዝመጻኹ ቪዲዮታት ንዓኹም ሰብ ምዝራኒና ደስ ዝበሉ ቪዲዮታት እኒአው። ሓድሽ ቤተሰብ እንተሃሊኹም ነዚ ቻናል ኩልኹም ሰብስክራይብ ምግባር ከይትርስዑ። እዚ ቪዲዮ ዝተሰመችኩም ላይክ እናገበርኩም ጀምሩ። ኣሕዋት እስኪ ንኸድ ላብዞም ቪዲዮታት ክወስደኩም። እስኪ ኣሕዋት ከም መጀመሪ እቲ ቪዲዮና ክኾን እስኪ ብዛብ ዘላ ናይ ፊሊ ቪዲዮ ኣላ። እስኪ ዛብ ዘላ ቪዲዮ ሪና ንመለስ። ለይ። ኣብየት። ከመይ ከ? ወይ፣ ወይ፣ ወፅያ። እዚ ገዛ ልቺ ይብሉን፣ ከመይ ኢሉ ትውፅ? ኣጭንዋ ብልክንቱ ኣብየት ዓዘር። ፊለይስ ድምፅኻ ክጥዕም። ናተይ። ወፅያ። ኣርባዕተ ዳዕሊ ስቢታ እዚ። ጅምራ ወዳ፣ ጅምራ ወዳ፣ ክሉፍ፣ ክሉፍ። ኣቲ፣ ትቕየም መዓት ኣነ። ኣጀሚርካ ወድእዮ። እዋ፣ እሱ ካሊእ ነገር ይደልዩ። እዋ፣ ፊለይ ላዕሲ፣ ፊለይ ድምፅኻ ክጥዕም ኢላ ውፅእ። ንምንታይ? እዛ ሓውና ብስምዒቱ ንእሽተይ ድርዶ ይደኸን። እስኪ ብዝኻ ኣሕዋት ብጣዕሚ ዝገረመትኒ መርዓ ክትምርዖ ተለኻ ሓደ እንጀራ ብዚ፣ ሓደ እንጀራ ብዚ እዮም ዝድርብልኻ። እና ካብኡ ከምዚ እናልዕልካ ኢኻ ትበልዕና። እስኪ ንሪኣ እዛ ቪድዮ እዚኣ ብጣዕሚ እያ ገሪማትኒ። ጎጃም ወለላ ነው የፍቅር ገነቱ። አ? ረእይዎ፣ እቲ ብሰዓት ጉድ ንርኢና። ማቱ፣ እንታይ ባህል ክኾን ይኽእል እንዲ? እንደ፣ እስኪ። ይቻላል እንዴ እንደዚህ? ተኣምር እዩ። ዋ። እንዲያኻ ጉድ። ምንም ከይተናገረ ወዲዋ። እሺ፣ ቀጽል። ቅረብ፣ ቅረብ፣ ቅረብ። ንዓጆ ቅረብ። ሞባይልካ ኣጥፊእኻ ጸሎት ጌርካ ደቅስ። ብድብድ። እሱ ኢለ ዋፀኩም ሞባይልኩም መጥፊእኹም ጸሎት ጌርኩም ደቅሱ። ካብዚ ሕማም ቲክቶክ እዚ ውፁ። የተመታ ይሁን። እሺ፣ ንቐጽል። ኣነ እብለኪ ኣለኹ፣ ቅድሚ እታ ኣደይ፣ ቅድሚ እታ ቅጭን ኣደይ ወላ ሓደ ዝሰርዖ የብለይን። ናብዚ ምድሪ ዘምጸትኒ ንሳ እያ። ሓሚመ፣ ጸሚመ፣ እግረይ ተሰይረ፣ በዚ ጨንየ፣ ተባላሸ ድየ ዋላ ቆሲለ ድየ፣ ኣደይ ጥራይ ንዓይ ክትሓቑፈኒ ትኽእል። ሰብኣይ ሰበይቲ ክቕይር ይኽእል እዩ። ተረዲእኪ? ኣደይ ኣደይ እያ። There is no way። ኣይኳን ዶ ማዕረ ስብ ለክ ኣለኹ፣ ኣብ ውድድር ከማን ኣይትኣቱን እያ። ንዓይ ማዘረይ፣ she's a queen፣ በቃ ንግስቲ እያ ንሳ። So, of course፣ ሰብኣይ ከኽብሮ ኣለኒ፣ ምስኡ ስለ ዘለኹ። ቅድሚ ማዕሪኣ ገለ ኣይኮነንሲ፣ ከምኡ ኢለ ክዛረብ ከማን ኣይክእልን እየ ኣነ። እቲ ሰብኣይ ከዓ ንዓይ ዘሰይም ከምኡ። ኣድዩ፣ ኣድዩ እያ። ቅድሚኡ ዋላ ሓንቲ ነገር ክሰርዕ ኣይደልየን እየ ኣነ። ቅድሚ ኣዲኡ ዋላ ሓንቲ ነገር ክሰርዕ የብሉን ሰብኣይ። ነዲኡ ኩክ ስለ ዝገበረላ ንሰበይቱ ከምኡ ዝበሃል የለን። ኣደ ኣደ እያ። ኣነ ንዓይ ወደይ ኩክ ክገብረላ ይኽእል እዩ። ሰበይቱ ግን ኩክ ክገብረላ ኣይፍቅደሉን እየ ኣነ። ዝበሃል የለን። ኦ። Yeah, I'm his mom. ተፍርስና ኣላ እንደ ዝገብሮ። That's true። ኣነ እንታይ ድዩ መሲልኪ? I don't know። እንድዒ ከመይ ምዃኑ እምበረይሲ፣ ኣዲኡ ንሰብኣይካ ዋላሲ፣ like፣ ኣዴኻ እያ ክትኸውን ንዓኻ ዋላ እንድሕር ምስኡ ትፋቶ ትከባበር ኮይንካሲ፣ ኣደይ ክብል ኣለዎ። Like፣ ኣዲኡ ዝሕግዝ፣ ኣዲኡ ዘፍቅር፣ ኣዲኡ ዝከናኸን፣ ኣዲኡ በቃ ከም ንግስቲ ኣብ ዝሰቕላ ሰብኣይ ተዘይኮይኑ፣ I don't need his ass። ኣይደልዮን እየ ኣነ። እስኪ ኣሕዋት ናይ መርከብ ቪድዮ ከምቲ ዝረኣኹሞ ዝመስል ሓሳብ እንተሃልይኩም ብዛዕባ ኣደ ትኽክል ሓሳብ ላተናገረት ነይራ። ሓሳብኩም ኮመንት ግለጹ። ንቐጽል እስኪ። ምሾ ሰባት ኣለና ንሕና። ምሾ ክንኣርግ ኢና። ዋ። ክንመውት ኢና። ሽዑ ብድሕሪኡ ምስ መትናሲ ከም ሓድሽ ቆልዑት ኮይና ንወፅእ ኢና። ንዓኻ ሕቶ ከተሓርኸ ይምልሰለይ። ክምልስ ሓሲቡ እንተ ተመልስ እዩ። ምሽ ሰባት ነርና ኢላትካ። ቆልዑት ነርና፣ ምስ ዓብና፣ ምስ ሞትና፣ ገዳ እዩ። ኣይበልኩን፣ ከምኡ ኣይኮንኩን ኢለ። ኦኬ፣ ደሞ ሽዑ ሞይትናሲ ከም ብሓድሽ ንፍጠር ዲና? እሞ ንምንታይ ዳ ገነት ኢኻ ኣቱ ኢልክ እንዳ ዓንተ ወዳ? ኣነ ገነት እያ። እንታይ ከመይ እዩ? ኣተሓሳብ ወርኣኒ ተርደኒ። ገነት ኣቲኺ ደኣ እሞ እንታይ ክትገብሪ እሞ ክትመጺ ኢኺ ናብዚ? እንታይ ይበሃል ትምለስ መሲልኪ? እምበር 4 ዓመት 4 ዓመት ድን ገለ ወደይ ካልኣይ ግዜ ክትፍጠር ሽዑ ወላ ወዲ ኮይንክ ክትመፅእ ትኽእል ኢኻ ድሕሪ 4 5 ዓመት። ምሽ ትመውት ሬሳኻ ሽዑ ንላዕሊ ይኸይድ ያ። መንፈስካ ንላዕሊ ይኸይድ ድሕሪ 4 5 ዓመት ካ ብድጋሚ ትመፅእ። ስኽ ሕጂ ኣብ ኖርወይ ተሞይትኪ ድሕሪ 4 ዓመት መን ይፈልጥ ወላ ኣብ ስዊዝ ካልኣይ ግዜ ወዲ ኮይንክ ትመፅእ ኣይፍለጥን። ግን ከምኡ ይበሃል እዩ። ያ ኣነ እውን ክበሃል ኢለ ሰሚዐ እኳ እየ። ሓይሊ ኣየር ከምኡ ክብሉ ከለዉ ኣብ ፀብፃብ ግን ገለ እቲ ሓቂ ከምዚ 4 ዓመት እያ ሎሚ ከማን ሓፂር እዩ ወዲ ሸቕ ነዊሕ እዩ። እቲኣ ጓል ጓል 15 ዓመት ትኸውን ማለት እዩ ኣብ መንግስተ ሰማያት ምስ ኣተወት ማለት እዩ። ከምኡ ኣይኮነን። ኣብ ገነት እቲ ወዲ ድማ ወዲ 30 ዓመት ትኸውን ኣብኡ ይነብሩ ሽዑ ናይ ዘለኣለም ህይወት ገለ እዩ ዝበሃል። በቲ ሓደ ወገን ድማ እንድሕር ሓደ ሰብ እንተሞይቱ ከምዚ ምሽ ሓን ጥርሙዝ እንታይ ኣሎ ልቺ ኣምፑል ምሽ ኣሎ ኣምፑል እዚኣ ልቺ በሪሃ ኣላ ምሽ ላዕሊ ዘላ ትሪኣ ኣለኺ? ትረኣየክላ ድያ? ያ ልቺ ኣለኹ። እወ እሳ ሕጂ ምሽ ስብር ተቢልካ ህልም ትብል ትስበር በቃ ወዲኣ ኣላ። ሕጂ ወዲ ሰብ ድማ ከምኡ እዩ ሓንሳብ ተሞይቱ በቃ ሞይቱ እዩ። ዳኣትወ የለ ገለ የለ መንፈስ ዝበሃል የለ ቅዱስ ዝበሃል የለ ድወፃእካ መንፈስ የለ ወላ ገለ የለ ሓሙሽተ ትኸውን ተወዲኣ ትመውት ተወዲኣ ተወዲኣ። ኣይኮነን። ፍጠር ኢኻ እታ ወዲ ኮይንካ እቲ ስጋኻ ኣብኡ ይኸውን እቲ መንፈስካ ሓፍ ኢሉ ይኸይድ። ያ እሞ ብለኪ ኣነ እኮ ነጊረክ እኮ እየ እቲ ገነት ዳኣቱ ነጊረክ እቲ ኣታ እሞ እንካ ዓድላ እንካ እንታይ ኖ ኖ። ይምዝገቡ እዮም ኣታ ይምዝገቡ እዮም። ካልኣይ ግዜ ተሞይተስ ኣብ ኣሜሪካ ፍጠረኒ ገለ ኢሎም እሞ ኢለካ ኣብ ሚለን ትገብር እያ። ሓደ ወዲ ኣለዎ ከምኡ ኢሉ ዳኣቱ ሲ ኣፕላይ ትገብር እያ። እንተ ሞይትካ እንድሕር እቶም መብዛሕትኦም ግዜ ኣብዚ መሬት ዝምለሱ ገለ ንቑሓት ኮይኖም ዝፍጠሩ ወይ ከዓ ገለ ቀልጢፎም ዝህፍትሙ ዓይነት ሰባት ካልኣይ ግዜ ከምዚ ፅቡቕ ናብራ ነይርዎም ገለ ዝምለሱ ዓይነት ሰባት እዮም ገለ ይብላ። ኦኬ። ክኾን ይኽእል እዩ። ብቻ እስኪ ናትኩም ሓሳብ እንተሃሊኩም ኣብዚ ቪድዮ እዚ ሓሳብኩም ኮመንት እናገለፅኩም እስኪ ንቐፅል ናብ ተቐፃሊ ዘሎ ቪድዮና። እስኪ እዚ ከዓ ኣሕዋት ሓንቲ ናይ ሎክ ቪቫ ቪድዮ ኣላ ኣብ ሶሻል ሚድያ እዚ ትንቀሳቐስ ንመን ይኾን መንጢልዎ ይኾን ይብለና ኣሎ ሎክ ቪቫ። ቅድሚ ሕዚ እዛ ቪድዮ እውን ራያ ተመሪዑ ይበሃል ኣሎ። መንጢልኩምና ኢኹም ክንምጥለኩም ኢና ትብል እንተንያቶ ኣነጋግራ ንያቶ ናይ ሎክ ቪቫ። ኣብዚ ሕዚ ሰዓት መንጢልዎም ክኾን ይኽእል እዩ ይፍለጥ እዩ። ወይ ጉድ። ሎክ ቪቫ እስኪ እታ ቪድዮ ኣሕዋት እዛ ቪድዮ እዚኣ እያ ንራያ እሞ። መንጢሎምና ክንምንጥሎ። ኮንግራ። ኣርባዕተ ነጥቢ እፈልጥ። መን ይኾን ተመንጢሉ? መን ኾን ተመንጢሉ ይኸውን ይብል ኣሎ። ዝበለፅ ሕነ ምፍዳይ ሕድገት ምዃኑ ግን ኣብዚኣ ሕድገት ትበሃል የላን። ሕነና ንፈደየሉ ግዜ ኣኺሉ እዩ። እዛ መልእኽቲ ነዞም ኣፍሪቃ ዘለኹም ኣሕዋትና እያ ትምልከት። ንስኻ እንታይ ቅድም ሲ ተማሃሮ እንከልና ኣብ ሃይስኩል ወይ ድማ ውትህድርና ወይ ከዓ ኣብ ገዛውትኻ ከም ገለ ኢልካ ሓንቲ ጓል ትላለ እሞ ልብኻ በሲዓ ናብ ውሽጥኻ ትኣቱ። ሽዑ ኣብ መንገዲ ትኸትራ ሰላም ዝሓፍተይ ኣብዚ ከባቢ ብዙሕ ግዜ ዝርእየኪ ንዝነበረኒ ናይ ገጽ ሌላ ሰየረስ ብመንገዲ ሰላምታ ቀርበኪ ወሲነ ኣለኹ። ፍቓደኛ ተኾንኪ ቴሌፎን ክሃብኒ እሞ ሓደ መዓልቲ ቋፂርና ሻሂ ንሰቲ ክትብላ ኢኻ። ፍሉጥ እዩ ክትሓልፍ ኢኻ። በርከና ሽዑ ኣሕዋትና ኣዝየን ምቁራት ብቐሊሉ ብቓላት ዝጥበራ እየን ነይረን። ሰዓት 7 ኣስከላ ኤዱኬሽን ንረኸብ ክትብለካ ንሳ ነይራ ፍልጥቲ መራኸቢት። ብታሕጓስ ገዛኻ ክትከይድ ኢኻ። ንዓባይ ሓፍትኻ ድዩ ነዴኻ ለሚንካ ድማ ንሻሂ ዝኾነካ ገንዘብ ክተጠራቕም ኢኻ። የጸብቐለይ ትብለን ክዳውንቲ ኣዳሊኻ ንሰዓት 7 ቆጸራ ኮፍ ኢልካ ትጽበ። ኣቐዲምካ ቴሌፎን ትድውለላ። ሄሎ ሸውሃት ልቢ። ኣቤት። ነዛ ጸሓይ ስኮባ ጌርካ ህረማ መጺኒ። ሰዓት 7 ከኣኽለለይ እሞ ደጊምና ክንራኸብ። ንስኺ እኮ ኣብ መንጎ ቀዳምን ሰንበትን ዘላ ፍልይቲ መዓልቲ ኮንኪ ትስምዕኒ ኣለኺ። ኣበይ እሞ እንጀራ ናይ ገዛኹም ኮይነ እንተዝፍጠር ክትበልዕኒ እንከለኽስ ናብ ከብድኺ ከይሓለፍኩ ኣብ ልብኺ ጠልጠል ኢለ ምተረፍኩ ነይረ። ክገርመኪ ክረምቲ ሙሉእ ዝዘነበ ዝናብ ናብ ቃላት እንተዝቕየር ኣባኺ ዘለኒ ኣድናቖት ክገልጾ ኣይክእልን እዩ ትብላ። መጸጸጽ በቃ። እንታይ ድዩ እቲ ዕላማ? ክትምስጣ እኮ እዩ። ኣስዕብ ኣቢልካ ሸውሃት ልቢ። ኣቤት። ትርጉም ቆጸራ ንስለ ቆጸራ ዘይኮነ ኪኖ ቆጸራ ንእትቁጸር ዘላ ትርግታ ልቢ ኣብ መዓልቦኣ ንምብጻሕ እሞ ሓደራኺ ኣብ ሰዓትኪ ተረኸቢ። ባይ ወገን ኣይትጠራጠሪ። ቆጸራ ሰብ ዘየኽብር ብግዜ ሰብ ዝጣላዕ ሓደ ሌባ ሰራቒ ምዃኑ ስለ ዝኣምን ኣብ ሰዓተይ ክርከብ እየ። እመኒ ኣይትእመኒ ኣብ ቆጸራ ንዓይ ብጀካ ሞት ትቕድመኒ የለን። ንሱ ኸማን ሰዓት ቆጸራ ንሳ ጥራይ ስለ ትፈልጦ እያ። መጸጸጽ ዝቕጽል እብለኩም ኣለኹ። ንምንታይ ድዩ? ንኽትምስጣ እኮ እዩ። ሓዙኒ መልእኽቲ ኣለኒ። ሰዓት 7 ኣኺሉ ኣስካላ ኤዱኬሽን ክትራኸብ ኢኻ። ሽዑ ሒዝካያ ናበይ? ባር ሪያል። ሰብ መሊኡ ክጸንሓካ እዩ። ሒዝካያ ናበይ? ዶልቸ ቪታ። ኣብኡ ሰብ መሊኡ ክጸንሓካ እዩ። ሽዑ ትብላ ሸውሃት ልቢ። ኣቤት። ትርእዮ ኣለኺ እዚ እንዳ ካፈ ሰብ መሊኡ። ኣብዚ ኣፍ ደገ ህዝባዊ ቤት ንባብ ኮፍ ኢልና ናይዛ ምጭውቲ ከተማና ከተማ ኣስመራ ንፋስ እናወሰድና ካብ ማኪያቶ ዝበለጸ ዕላል ኪያቶ ክጋብዘኪ እየ ንዕናይ ናብኡ ትብላ። ሕራይ ክትብለካ እያ። ሽዑ ገለታት ገለታት ማለት እዩ። ሕሰብዎ። ቃላት ፍቕሪ ትምህራ። ኣሰታትያ ማክያቶ ትምህራ፣ ኣጠቓቕማ ግዜ ትምህራ። ናይ ጸዓዱ ሽቓ ሙሉእ ዕድሜ ውልውል ነይሩስ ካብ ወጻኢ መጺኡ ምርዓ። ኣቱም ሰባት፣ ኣብ ኣሜሪካሲ ናይ ቻይና ሬስቶራንት ሸሓኒ ሕጽም ነይሩሲ መጺኡ ይምርዓዎ ብለኩም ኣለኹ። ኣታ ናይ ኣፍሪቃ ሪሌሽንሽፕ እኮ ካብ ኩዳይ ኣርሰናል ወላ ሓንቲ ዘፍሊ የብሉ። ዓመት ሙሉእ ምርሕ ነይርካሲ ማንሲቲ ብድሕሪት መጺኣ ዋንጫ ትወስዳ ከላ እኮ። ውይ፣ ጽባቐ ጽሕፈት ኮንካ ተርፍ። መሲልካ እቲ ኣምጺኻ ሕጂ ፋይናሊ። መንጢሎምና ክንምንጥለኩም እዩ። ኣርባዕተ። እፈልጥ እየ፣ ዝበለጸ ሕነ ምፍላይ ሕድገት ምዃኑ፣ ግን ኣብዚኣ ሕድገት ትበሃል የላን። ሕነና ንፈደየሉ ግዜ ኣኺሉ እዩ። ጋይስ፣ ኢንጆይ። ኣገዳሲ ኮይኑ ፓርት 2 ክንገብረላ ኢና። ታንክ ዩ። እስኪ ክቡራት ተዓዘብቲ፣ እቲ ቪድዮ ከም ትሪኣኹሞ ዝመስል ንመን ከም ተመንጠለ ኣይፈለጥናን ኣይተረዳእናን እውን። እስኪ ሓሳብ እንተሃሊኩም ኣብዚ ቪድዮ ሓሳብኩም ኮመንት እናገለጽኩም። እስኪ ኣብዚ ከዓ መን ሽማ ዳህላክ መርከብ ጸርፋ ኣላ፣ ኩናት ጀሚሩ ይብለና ኣላ። ኣንቲ ከተፈራርሓኒ ሰብ ክሰደልኪ ኣብ ገዛኺ። ዋይ ጋንጊስተር ማዕረይ ስንበይና እያ። ኣድራሻይ ኣብዚ ክጥቅዓልኪ፣ ኣይ ፕሮሚስ ዩ፣ ኣድራሻይ ኣብዚ ክጥቅዓልኪ። እቶም ትሰድዮም ስደድዮም። ፈንፊነያ ክመውት ከምዚኣ ዓይነት ረሳሕ ዲስካስቲንግ ጓል ኣንስተይቲ ርኤ ኣይፈልጥን። በቃ ሙሉእ ህይወተይ። ዋ ሰብ ክሰደልኪ እየ። በዚ እየ ዝበልጸካ ኣነ። ኣብ ኣውራጃ ኣይወርድን እየ። ኣውራጃ ዘይብለይ ኮይነ ኣይኮንኩን፣ ዓዲ ዘይብለይ ኮይነ ኣይኮንኩን። ስፖርት ግን ኣየድልየንን እዩ፣ ሓገዝ ኣየድልየንን እዩ። እስኪ ኣሕዋት፣ ናይ መርከብ ትብላ ዘላ ዳህላክ እቲ ቪድዮ ከም ትሪኦኹም ዝመስል ሓሳብ እንተሃሊኩም ኣብዚ ቪድዮ እዚ ሓሳብኩም ኣብ ቦታ ኮመንት እናፀሓፍኩም። ናይ ሎማዓንቲ ቪድዮና እዚኦም ይመስሉ ነይሮም። ኣብ ቀፃሊ ቪድዮ ተመሊሰ ክሳብ ዝመፅእ ነዚ ቻናል እዚ ኩልኩም ሰብስክራይብ ምግባር ከይትርስዑ። እዚ ቪድዮ ዝተመችኩም ላይክ እናገበርኩም ፒስ ይመችኩም ደቂ ዓበይቲ።